ያኸ ንሳ መሲልኒ ምቅርተይ ገለ ምስ በልክዋ ከመይ ተዳሂለ ትፈልጥ? እንታይ ዘድህል ኣለካ ዝዓርከይ? ኖርማል እኮ እዩ። ሓደ ሰብሲ ካብ ምስ ሓዉ ምስ ሓፍቱ ምስ ካልእ ሰብ ክጅምር ስራሕ እዩ ጽቡቕ። ሓራይ ምኽንያት። ናይ ምንታይ ዕርቡን? ዕርቡን ዳ ዕርቡን። ዕርቡን እኮ ናትካ ምዃኑ ንኸተረጋግጽ ተሕልፎ ነገር እዩ። ስለምንታይ በቲ ናይ ናህሪ መገዲ ክኸይድ ትደሊኒ? ሓወይ እንዲኻ ግዲ። ብቓንዛይ ክትቅንዞ ክርእየካ ደሊ ኣለኹ። ደሓር ከኣ ክትፈልጥ እዚ ነገር እዚ ብምቅብጣርን ብምልምላምን ዝኸውን ኣይኮነን እብለካ ኣለኹ። ዋእ፣ ሓፍቲ ክግድሰኒ ድዩ? ደዊለ ቆጺረያ። እሞ ስቕ ኢላ መጺኣትልኪ? ስለዚ ንስኺ ተለኺ ሓጎስ ኣሎ ማለት እዩ። ኣይ፣ ጆሲ ምቁር። Thank you። ዋዕጢ ትብል ኳስ ትጎስሙ? እንታይ ክብል ደሊኹ? በዓል እፈልጥ? እዚ እኮ ምሒር ዓቃል ኮይኑ እምበር ሰብ ዶ ክንዚ ጽመም እዩ? እሞ ኸኣ ምስ ርኽበቱ፣ ምስ ጸጉኡ። ውይ፣ ኣታ ሓወቦይ፣ ንዓይ ከኣ እባ ቁሩብ ዕድል ሃቡኒ። ዶ? ኣብ ሓዝሓዝ ከኣ ገዛ ረኺብክለይ? እወ፣ ገዛ ረኺበልኪ ኣለኹ። ኣብኡ ክደፍነኪ እየ እብለኪ ኣለኹ። ሃሎ ኣዱ። ራሄሊኖ ጽብቕቲ። ትሕሽዮ ደኣ ጽብቕትስ ንስኺ ደኣ። ኣቲ ከማኽን እምበር ዶ ትጽባቐ ክትፈልጥዮ ኢኺ? ኣዲ ሽኮር ከመይካ? ናይ ብሓቂ እየ። ኣነ እኮ ወዲ ነይረ ተዝኸውን ንኻልእ ኣሕሊፈ ኣይምሃብኩኽን። ኣቲ ጽልልቲ? ዋ፣ ተተቐደምክኸ? ኣቲ ደሓን ናይ ናቱስ ዝገበርኩ ገይረ መቸም ናተይ ምገበርኩኺ። ቴንክ ዩ ኣዲየ ሽኮር። ደሓን ዶኻ? ቤላ፣ በየን በየን ደኣ? ሕጂ ደኣ ስራሕ እኸይድ ኣለኹ። ኣቲ እንታይ ኢኺ ጓለይ እስኺ? ኤሄ። ኩሉ ግዜ ስራሕ ስራሕ በቃ? ኤ፣ ስራሕ ደኣ እሞ እንታይ ደሊኺ? ሰብ ብስራሕ ዶ ኣይኮነን ዝኸብር? እወ፣ እሱ ደኣ ጽቡቕ ኣለኺ። ግንሲ ሓንሳብ ሓንሳብ ከኣ ምስ መሓዙትካ ሻሂ ምስታይ ምዕላል ገለ ኣገዳሲ እዩ። ዋእ፣ ንስራሕን ንሮቤልን ጥራይ ዕድል እንዳሃብኪ። እወ ኖ፣ ዋእ፣ ንዓና ከኣ እባ ዕድል ሃብና። ኣጆኺ ኣዲየ ሽኮር፣ ዋላ ሎማዓንቲ ዘይንራኸብ። ከምኡ በሊ። ደልየኪ ኣለኹ፣ ግድን ክንራኸብ ኣለና። በቃ ሓራይ፣ እንዳተሓጎስኩ ካብ ስራሕ ምስ ወጻኹ እሞ ክድውለልኪ። ሓራይ ራሄለይ ሽኮር። ቻው ኣደይ፣ ቻው፣ ቻው መዓረይ። ሄሎ። ሄሎ ሰሌ። መርሓባ፣ መርሓባ ዝዓርከይ። ከመይ? ሰላም እዩ። ደዊሉልካ ዶ ወይ ተራኺብኩም ዶ? ኣይደወለለይን፣ ኣይተራኸብናን። ባዕለይ ዘደውሎ ምኽንያት ከኣ የብለይን። እሞ ክስታይ ዶ ክንገብር? እንታይ? ንበይነይ ተሓሰብክዎሲ፣ ምናልባሽ ምርድዳእ ከይስእኑ ባዕለይ ዶ ክረኽቦ? ኖ፣ ማዕረ ክንዱ ደብጽሕ እኮ የብልናን። ዋእ፣ ምናልባሽ ኣይፍለጥን ኢለ እየ። ጸገም የለን፣ ጸገም የለን፣ ኣይትሰከፍ። ሕራይ በል፣ ሕራይ። ታንክ ዩ። ታንክ ዩ ዝዓርከይ። ዌልካም፣ እንታይ ገይረልካ? ሕራይ። ቻው፣ ቻው። ባባ ሰመረ እኮ ፈልማ ክጽውዓልካ እየ። ሕራይ፣ ሕራይ። ደሓን ዶ? ከመይ ቀኒኺ? ደሓን ኢና። ስድራ ኩሉ ደሓን ዶ? ደሓን እዩ። ጽቡቕ። ሕራይ። ሰምሃሪ፣ ነብስኺ ሂብክዮ ዲኺ? እዋእ፣ ኢሂቲ። ዲን ሱዳን እንታይ ኣምናዮ ኮይነ ይሸቕለና ኣሎ። እዊ ኣነ። እዋእ፣ ኣቲ ዶ ኾንኩ ጓለይ? እንድዒ፣ ኩሉ ክርድኣኒ ኣይከኣለን። ኣብቲ ግዜ እቲ ኩሉ ዓቕመይ ናበይ ከም ዝኸደ። በስመ ኣብ። ምዃን መስሓቲ እንድዮም እዚኦም። የሚል ሓፍተይ፣ ምስኡ ክኸውን ከለኹ ናብ ከመይ ዓይነት ዘይትሓስብ ፍጥርቲ እየ ዝቕየር ኣይርድኣንን እዩ። ዋላ ገለ ገይሩ ዕንዚዚ ክኸውን። እንታይ ዶ ፍለጥ እዩ እዚ? እንድዒ፣ እምበር ማማ ደኣ ከም ዓድን ካርን እኮ ኣዕሪፋ ዘይትፈልጥ። ኣይትብከዪ በሊ። ዕሽነተይ እኮ እዩ ዘብክየኒ ዘሎ። ፈጺማ ዘይትሓስብ ዘይተስተውዕል ሰብ እየ በጃኺ ኢለካ ኣነ። ስሚ እንዶ ኤልሳ፣ እንታይ ኮንኪ ኣለኺ? እንተኾይነ ድየ? ዋላ ሓንቲ። ኤ፣ ንዒ ደኣ። ዋላ ሓንቲ ዘይኮነ ሰብ ዶ ከምዚ ዝገብር እዩ? ዋእ፣ እንተኾይነ ኢለካ ድየ እሞ? ዋላ ሓንቲ ኣይኮንኩን። ብውሕዱ ጽቡቕ ኣይትምልስን ዘለኺ። ኦ፣ እንታይ ሕማቕን ጽቡቕን ክብል ተረኺበ እየ እሞ ጽቡቕ ኣይትምልስለይን ኢኺ ዘለኺ ገለ ትብለኒ? ኦ፣ ስኩዛ። ሕራይ በሊ። ሰምሃሪ፣ ብዝሓለፈ ምጥዓስ ዋላ ሓንቲ ትርጉም የብሉን። ንዝመጽእ ጥራይ ምጥንቃቕ። ሄርሜላ፣ ክገብሮ ኢለ ሓሲበዮ ዘይፈልጥ ነገር እኮ እዩ እዚ። ኩሉ ግዜ ንሓስቦን ንገብሮን ኣይሰማማዕን እዩ። ስለምንታይ ነቲ ክንገብሮ የብልናን ንብሎ ነገር ንገብሮ ብጣዕሚ እዩ ዝገርመኒ። ግን ከኣ ጎደሎታት ስለ ዝኾንና ኢና ሰምሃረይ። ልዕሊ ዝኾነ ኣነ እየ ጎደሎ በጃኺ ኢለኪ። ኖ፣ እቲ ነጉድሎ ነገር እዩ ዝፈላለ እምበር ኩላትና እኮ ጎደሎታት ኢና። ጎደሎ እንተዘይንኸውን እሞ ጌጋ ኣይምሃለወን። ንጌጋታትና እኮ ጎደሎታትና እዩ ዝፈጥሮ። ተረዲእኪ ዶ ሰምሃረይ? ኣቲ ከማይ ዝተጋገየ ሰብ የለን በጃኺ ኢለኪ። ንምንታይ ከምኡ ንኽንፍጽም ደፋፍኣኒ ኣሎ ዝብል ሓሳብ እኮ መጸኒ ነይሩ እዩ። ግን ክገጥሞን ክስዕርን ኣይከኣልኩን። ተሳዒረ። ኣቲ መዓረይ፣ ክትናፍቕ ኢልካ ትገብሮስ መጣፋፊእኻ ከኣ ክኸውን። ኣታ ኣዴ ሽኮር ክናፍቕ ደልየ ኣይኮንኩን። ከምዚ ስራሕ ገለ እየ እኮ ቢዚ ኮይነ። ዋእ፣ ኣቲ መዓረይ፣ ኩሉ ሰብ በብዓቕሙ ቢዚ። እወ፣ ግንስ። ስቕ በሊ በጃኺ። ኣይዘከርኩኽንን ደይትብሊ። ኣታ ኣዲ ሽኮር ከምኡ ማለት ኣይኮነን። ስቕ በሊ በጃኺ ላኪ። ዋእ፣ እቲ ሮቢ ከመይ ኣሎ ጥራሕ? ሮቢቲ ብጣዕሚ ጽቡቕ ኣሎ። ኣቲ እሱ እንዲኻ ፈልከት ምባል ኣቢኪ። ኣይ፣ ወሪድዋ። ዋይ፣ ናይ ብሓቂ ንፈትወኪ መሓዙትኪ፣ ንናፍቐኪ ከም ዘለናስ ርስዕ ኣቢልዎ በቃ፣ ስሱዕ። ኣቲ ከምኡ ኣይኮነን። ዋእ፣ ከምኡ እዩ። ማቴዎስ ወደይ። ኣቤት ባባ። ተራኺብኩም ዶ? ምስ መን? እዋ። ብኣምሆ ንመን ድየ ርኸቦ ኢለካ? ዋይ፣ ኣይተራኸብናን ባባ። እንታይ ማለት? እንድዒ ሎሚ ጽባሕ ክብልሲ ግዜ ወሲዱ። ዓጊብካ። ስራሕ ድዩ በዚሑካ? እወ፣ ስራሕ ምብዛሕ እንታይ ደኣ ኢልካ ኢኻ? እሱ እዩ። ኣይ፣ ንሱስ ኣካል ስራሕ እንድዩ። ብዛዕባ ስራሕ እንዲኹም ክትዘራረቡ። ሓቅኻ፣ ሓቅኻ ኣለኻ። እቲ ጌጋ ናተይ እዩ። ጌጋይ ከኣ ተቐቢለዮ። ማቴዎስ ወደይ፣ ዝሓሰብካዮ ኩሉ ግዜ ቀልጢፍካ ከተተግብሮ እንከለኻ ኢኻ ትዕወት። እንታይ እስከ ኣደይ ሽኮር፣ ልዕሊ ዝኾነ ነገር ናይ ገንዘብ ገለ ዘይኮነ ብልቢ እዩ ፈትይዋ ዘሎ። ኣቲ ራኬ፣ ፍትወት ኣሎ፣ ትሕዝቶ ከኣ ኣሎ። ዋእ፣ ኩሉ ሙሉ እኳ እዩ። እዚ ሕርኩስ ሚክስ እንታይ እዩ እስከ ክገብረላ? ኣቲ ሱዳ እንታይ ክገብረላ ይልክማ እምበር። እሞ ምስ ቀዳዊኻ ገዲፍካ ዶ ምስ ዝልክመካ ትጽጋዕ ኢኻ? ፍቕሪ ዕውር እዩ ድዩ ዝበሃል? በጃኺ ኢልናኪ፣ ንሓደ ሰብ እኮ ከተፍቅሮ ተኾንካ እኮ ገለ ነገራት ክህሉ ኣለዎ። ስቕ ኢልካ ኣብ ጥራሕ ጎልጎል? ዋእ። ኣታ ኣዴ ሽኮር፣ እሱ እንድዩ እሞ ፍቕሪ ዕውር እዩ ዘብለኒ ዘሎ። ኖ፣ ኖ፣ ኖ። ገለ ገይሩ ደኣ የዐንዚዝዋ ኣሎ እምበር፣ ዋእ፣ ኣቲ ቤቲ እኮ ቀላል ሰብ ኣይኮነትን። ስምዓኒ፣ ሰብ ነናቱ ሓያልን ድኹምን ጎንታት ኣለዎ። ጽቡቕ ኣለኻ። ወናኒ ድኹምን ሓያልን ጎንታቱ ግን ባዕሉ። ማለተይ፣ በቲ ድኹም ጎኑ ድዩ ክወድቕ፣ በቲ ሓያል ጎኑ ድዩ ክዕወት፣ ባዕሉ። ሓቀይ ዶ? ቀጽል። ጎባጥ መደቀሲኡ ባዕሉ ይፈልጥ። ኣብ ካልእ ኣይኹን እምበር፣ ኣብ ገዛእ ርእሰይ፣ ኣብቲ ንዓይ ዝምልከተኒ ውሳነ ዝውስኖ ባዕለይ ኣለኹ። ሰምዓኒ ዶ ኣለኻ? እወ፣ ሰምዓካ ኣለኹ፣ ቀጽል። ስለዚ፣ እሳ ሰብ እዚኣ እንታይ ስለ ዘገደሳን መን ሓላፍነት ስለ ዝሃባን እያ ኣብቲ ንዓይ ንውልቀይ ዝምልከተኒ ጉዳይ ኣትያ ትርብሸንን ትብጽብጸንን ዘላ? መን እያ እዚኣ? ኤልሳስ ከምኡ ገይራ? ኣንታ ኤልሳ እምበር መንዳ? ንሳ ደይኮነት ሰበይትኻ? ንሳ እዋ። ካልኣይቲ ሰበይቲ እስከ ኣባ የብለይን። ኣሽሙር ተኻኢሉለይ ድዩ? ናይ ምንታይ ኣሽሙር? እሞ እንታይ ደኣ እሳ እምበር ካልእ ሰበይቲ ኸኣ የብለይን እምበር ትብለኒ? ኣንታ ሓወይ፣ ንሳ ደይኮነትን ሰበይትኻ ኢልካኒ። እወ ንሳ፣ ካልእ ሰበይቲ እስከ ኣባ የብለይን ኢለካ። ደሓን ደሓን፣ ኣኣብ ውሽጥና ዘሎ ስለ ንፋለጥ ጸገም የለን። ዮሴፍ፣ ካብ ኣርእስትና ብዝኾነ ወጻኢ ብዝኾነ ተዘይተዘራረብና ክሓይሽ። እሞ ንዓኻ ኢኻ ድርዒ ትውስኸላ ዘለኻ። ስማዕ ኣባ፣ እቲ ዝመስለካ ጥራሕ ዘይኮነ፣ እቲ ንስኻ ትብሎ ከኣ ኣባ ኣስተውዕለሉ። ንሳ ደይኮነትን ሰበይትኻ ትብለኒ ደኣ እሞ ካልእ ሰበይቲ ዶ ትፈልጠለይ ኢኻ? ብዝኾነ፣ ካብዚ ካብ ኣርእስትና ወጻኢ ዝኾነ ጓል ዘረባ ንውጻእ እብለካ ኣለኹ። ደሓን ደሓን። በዚ ኮይኑ በቲ ግን ሰበይትኻ ጥራይ ጠንቀቕ። ጸገም የለን። ማቴዎስ ወደይ፣ ኩሉ ግዜ ዝሓሰብካዮ ቀልጢፍካ እንተ ተግቢርካዮ ኢኻ ትዕወት። ሎሚ ጽባሕ ምባል ግን መባኸኒ ግዜ እዩ። ነታ ሎሚ ዝሓሰብካያ ከይወዓልካ ከይሓደርካ ሎሚ ክትፍጽማ ኣለካ። ጽባሕ ናታ ሒዛ እያ ትመጽእ። ሓቅኻ፣ ሓቅኻ፣ ሓቅኻ ባባ፣ ሓቅኻ ኣለኻ። ስራሕ ከደልካ ዶ ደሓን? ደሓን። ናይ ኣቦኻ ሓልፋ። ኣነ መቸም ከምኡ እየ ዝብል። እንታይ? ኣቲ እዚኣቶም እንታይ ይፍለጡ? ርጉማት እንድዮም። ኣነ መቸም ኣብታ ኣፋ ከምኣ ኢለያ እየ። እንታይ ኢልክያ? ገለ ገይረልኪ ክኸውን ኢለያ። እውይ ኣነ ንስኽስ? እሞ እንታይ ኢላትኪ? ኣቲ ቤቲ እንታይ ኣለዋ ኢልክያ ኢኺ? እንታይ ኢላኒ መስለኪ? ብነብሰይ ደኣ ገለ ኮይነ እምበር ንሱስ ዝገበረለይ የብሉን። ምዕንጅሉ መዓረይ። ኣቲ ገለ ከም ዝገበረልኪ ደኣ ከመይ ገይሩ ክፍለጠኪ ደኣ ይብለኪ። ኣቲ ጽልልቲ። ሓቂ። ዘይዛረብ የለ ይብልኪ። በጃኺ እስኪ ዋእ። ከመይ ዝበለ ኳዕናን ሰብኣይ ገዲፋስ ናብዚ ሕልኩስ። ስምዒ እንዶ ክነግረኪ። ንስኺ ከ ደኣ ከመይ ኣለኺ? ኣነ ደኣ ጽቡቕ ከምዛ ትርእይኒ። ዋእ፣ ጽቡቕ ከም ደለኺ ደኣ ርእየኪ እንድየ ደለኹ። ግን ብዛዕባ እዛ ኣልዒልናዮ ዝጸናሕና ኣርእስቲ ማለት እየ። ኣነ እሞ ጫማይ ክሕቅቕ ዘይደሊ፣ እፍሊ መሕቀቕቲ ጫማ እንዳመጹንስ ኣነ እንታይ ግበሩኒ እየ ክብሎም? ዋእ። ኣቲ ሓደ ህጥር ዝበለ እኮ እየ ስኢነ ዘለኹ። እፍሊ ጠፋሽ መፋሽስ እንታይ ክገብሩለይ እዮም? ወሪድና ኣድያ። ዋእ! እሞ ገሬስ ንዓኺ ክኸውን ነይርዎ። መን ገሬ ኢኸ እዚ? ኣቲ እዚ ንቤቱ ሕምም ኢልላ ዘሎ። እውይ፣ ኣቲ በየናይ ዕድለይ ክረኽቦ፣ ዓይነይ እኳ ኣይምሓሰኹ ንዕኡ ደኣ። ውይ፣ ስቕ እስከ በሊ፣ ከማን ዝኾነ ነገር ከይፍጠር፣ እታ መዓልቲ መቀላጠፍኩዋ። ነየነይቲ መዓልቲ? ዋእ፣ እታ ናይ መርዓ፣ ካልእ እንታይ ደሊኺ? ዋእ፣ እዚኣ። መን ድየ ሽኮር? ናይ ብሓቂ። ውይ። እንታይ ኢልካሉ ኢኻ? ዝተጋደፍና ይብልና። እሞ እንታይ ደኣ በለ? ዝሰምዕ ሰብ ዶ ጌርካዮ ኢኻ እዚ? እዚ መንፈስ ቅዱስ ርሒቑሉ። እሞ ክልተ ሸውዓተ ምግጫው እዩ። ክልተ ሸውዓተ ዝጠቕሞ ኣይኮነን እዚ። እንታይ? ኣቲ እዚኣቶም እንታይ ይፍለጡ? ርጉማት እንድዮም። ኣነ መቸም ኣብታ ኣፋ ከምኣ ኢለያ እየ። እንታይ ኢልክያ? ገለ ገይረልኪ ክኸውን ኢለያ። እውይ ኣነ ንስኽስ? እሞ እንታይ ኢላትኪ? ኣቲ ቤቲ እንታይ ኣለዋ ኢልክያ ኢኺ? እንታይ ኢላኒ መስለኪ? ብነብሰይ ደኣ ገለ ኮይነ እምበር ንሱስ ዝገበረለይ የብሉን። ምዕንጅሉ መዓረይ። ኣቲ ገለ ከም ዝገበረልኪ ደኣ ከመይ ገይሩ ክፍለጠኪ ደኣ ይብለኪ። ኣቲ ጽልልቲ። ሓቂ። ዘይዛረብ የለ ይብልኪ። በጃኺ እስኪ ዋእ። ከመይ ዝበለ ኳዕናን ሰብኣይ ገዲፋስ ናብዚ ሕልኩስ። ስምዒ እንዶ ክነግረኪ። ንስኺ ከ ደኣ ከመይ ኣለኺ? ኣነ ደኣ ጽቡቕ ከምዛ ትርእይኒ። ዋእ፣ ጽቡቕ ከም ደለኺ ደኣ ርእየኪ እንድየ ደለኹ። ግን ብዛዕባ እዛ ኣልዒልናዮ ዝጸናሕና ኣርእስቲ ማለት እየ። ኣነ እሞ ጫማይ ክሕቅቕ ዘይደሊ፣ እፍሊ መሕቀቕቲ ጫማ እንዳመጹንስ ኣነ እንታይ ግበሩኒ እየ ክብሎም? ዋእ። ኣቲ ሓደ ህጥር ዝበለ እኮ እየ ስኢነ ዘለኹ። እፍሊ ጠፋሽ መፋሽስ እንታይ ክገብሩለይ እዮም? ወሪድና ኣድያ። ዋእ! እሞ ገሬስ ንዓኺ ክኸውን ነይርዎ። መን ገሬ ኢኸ እዚ? ኣቲ እዚ ንቤቱ ሕምም ኢሉላ ዘሎ። እውይ፣ ኣቲ በየናይ ዕድለይ ክረኽቦ፣ ዓይነይ እኳ ኣይምሓሰኹ ንዕኡ ደኣ። ውይ፣ ስቕ እስከ በሊ፣ ከማን ዝኾነ ነገር ከይፍጠር፣ እታ መዓልቲ መቀላጠፍኩዋ። ነየነይቲ መዓልቲ? ዋ፣ እታ ናይ መርዓ ካልእ እንታይ ደሊኺ? ዋ፣ እዚኣ። መዲ ሽኮር። ናይ ብሓቂ? እንታይ ኢልካሉ ኢኻ? ዝተጋደፍና ይብልና። እሞ እንታይ ደኣ በለ? ዝሰምዕ ሰብ ዶ ጌርካዮ ኢኻ እዚ? እዚ መንፈስ ቅዱስ ርሒቑሉ። እሞ ክልተ ሸውዓተ ምግጫቡ እዩ። ክልተ ሸውዓተ ዝጠቕሞ ኣይኮነን እዚ። ያዋና፣ ናይ መወዳእታ መዓልቲ እዩ ዝህበኪ። ኻላስ፣ ትርእዮ ኣለኺ፣ እዚ ጥራዝ መሊኡ ካብ ዘይክፈል ክንደይ ገይሩ ኣሎ? ደሓን ኣታ መሓመድ ሓወይ፣ ርኽብ ምስ ኣበልና እኮ ዕጽው ክነብለልካ ኢና። መዓስ ክትረኽባ? መዓስ? ኣነ እኮ እዚ ስቤዛ ገዚኤ ብገንዘብ እየ ዘምጽኦ። መሻቐጢ እኮ እዩ ተታሒዙ ዘሎ። ዒብ ግበራ ያኺ፣ ዒብ። ስለ ዘይረኸብና ኢና እኮ። በጃኻ፣ በጃኻ መሓመድ ሓወይ። ኣነ ኸ እንታይ ይኹን? እዚኣ ናይ መወዳእታ መዓልቲ እየ ዝህበኪ። ድሕሪ ሕጂ ስቤዛ ክትወስዲ ክትመጺ ከለኺ ገንዘብ ሒዝኪ ትመጺ። ሓራይ። ኣቲ ባና ጓለይ። ኣቤት ማማይ። እንታይ ደኣ ትሓስቢ? እንታይ ደኣ ሓሲበ እየ? ዘይሓሰብኩ? ባና ጓለይ፣ ብሓሳብ እምበር ዕዝር ኢልኪ ጸኒሕኪ። ኣባይ ክሕሰብ እዛ ጓል፣ ልዕሊ ዓቕምኺ ኣይትሕሰቢ። ኣይትጨነቒ። ካብ ምሕላፉ ክሓልፍ እንድዩ። ጥራይ ጥዕና ሃበና። ኣይትጨነቑ ማማይ። ኣቲ ባና ጓለይ፣ ርእየኪ እንድየ ዘለኹ። ዝሕባእ ጭንቀት እሞ መዓስ ኮይኑ? እንተኾነ ግዳስ ከምቲ ዝኾነ እዩ ዝሓልፍ ምባል ደኣ ኣለይ። ንጸውዓዮ እሞ ክልቴና ተተቐባቢልና ነርግፈሉ። ሓቀይ፣ ንሰብ እኮ ብጫ እዩ ዝምዕዶ። ሓጎስ፣ እዚ እሞ ዘረባ ሰብ ዝሰምዕ መዓስ ኮይኑ እምበር፣ ሕራይ ንጸውዓዮ። ይስማዕ ኣይስማዕ፣ ንሕና ዝመስለና ንገብር እምበር፣ ከም ዘይሰምዕ ደኣ ባዕለይ ኣጸቢቐ እንድየ ዝፈልጦ። ደሓን እሞ ሕራይ ደውለሉ። ኖ፣ ኖ፣ ንስኻ ትኸብዶ፣ ንስኻ ደውለሉ። ገረሰ ዶ ዝኸብዶ ሰብ ኣለዎ እዩ፣ እንታይ ሓጎስ? ካብኡ ናብኡ ማለት እየ። ሕራይ በል። ማማይ፣ ስምዕኒ እሞ ክነግረኪ። እሂ ባና ጓለይ። ኣነ ስራሕ ክጅምር እየ። ስራሕ ደኣ ጅምሪ ወይ ጥራይ ትምህርትኺ ቅልጥፍ ኢልኪ ወድኢ እምበር። ማማ፣ ሕጂ እየ ዝብለኪ ዘለኹ። በለኪ ዘይወዓለ። ሕጂ ደኣ ትምህርትኺ ኸ? ትምህርቲ ደኣ፣ ትምህርቲ ደኣ ገድፎ። እውይ። ኣብያትካ? ኣብያ። በል ደጊምካ ደውለሉ እሞ ኣብዚ ኤክስፖ ኣለና ንዓ በሎ። ኧረ። እዋ። ኣቲ ማማይ፣ ኣነ እኮ ቅስመይ ስብር ኣቢልክኒ ባና ጓለይ። ኣነ ደኣ ትምህርትኺ ብክብ ዝበለ መዓርግ ወዲእኪ፣ ኣብ ክብ ዝበለ ቦታ ክትኮንለይ፣ ብኽብርኽን ብማዕርግክን ክሕበን ሃረር እንዳበልኩሲ። ትምህርቲ ክገድፎ እየ ክትብለኒ? እሙት ማማየ፣ ፈትየ መዓስ ኮይነ? ፍተዊ ትፍተዊ ካብ ኣፍኪ ክወጽእ ዘይግብኦ ዘረባ እዩ ነይሩ። እትረፍ ዶ ክትሓስብዮ? ጥቓ ሓሳብኪ እውን ክቐርብ ዘይነበሮ ኮላፊ ነገር እዩ። እሙት ማማየ፣ እሞ ኣነ እኮ ኣብዚ ገዛ ዘሎ ሽግር ርእየ እንዳኣለይ። ክልትም በሊ። ባና፣ ሽግር መሐየሊኺ፣ መበርትዒኺ እዩ ክኸውን ዝግብኦ ነይሩ። ተማሂርካ ደይኮንካን ሽግርካ ትፈትሕ? ደንቂርካ ደኣ እሞ። ባና ጓለይ፣ ዘይከምዚ በዓል ኣነ ነሕልፎ ዘለና ህይወት እዩ ክጽበየኪ። ደሓን በሊ፣ ደሓን ገዲፈዮ እኮ። ስለ ዝገርክ ባና ጓለይ፣ ከምዚ ዓይነት ሓሳብ ኣብ ልብኺ ከይተእትዊ። ዝብላዕ ስኢንና ዶ ክንመውት ኢና? ስእነትን ጸገምን ትቐትል። ባና ጓለይ፣ ከም ሽምኪ ባና ናይቲ ማዕዶ ዘሎ ብርሃን እባ ማዕድዊ። በጃኺ እዛ ጓለይ፣ ብዛዕባ እዚ ናይ ሕጂ ጸገም ዘይኮነ፣ ብዛዕባ እቲ ናይ ጽባሕ ራህዋ ሕሰቢ። ማማየ፣ ሓሪቐኪ ምሽ? ኣይትሓዝለይ ማማየ። ከተዕርቕኒ ኢልኩም ምብጋስኩም ክኾና ጓለይ። ንስኺ ናባይ ሓሲብኪ እንዳኣልኪ። በቃ ሶሪ ማማ ማዓረይ፣ ሶሪ። ስማዕ ኣሎ። እንታይ ኢኻ ኢልካ ንሰለ? ይሓተካ እየ ዘለኹ፣ መልሰለይ። ካብ እንታይ ኢልካ ኢኻ ትብል? ነቲ ዘረባ ንብጉንዲ ጀምሮ። ታግደፈኒ እንዶ ንዓይ ጉንድን ጨንፈርን ኣይትበለኒ። እዋ፣ የናስ። ስማዕ እሞ ስማዕ። ብዛዕባይ ኣብ ጉዳይ እንታይ ኣእትዋ ዶ ትብል ኣለኻ ሓቂ? እወ፣ ሓንቲ ወጣም ልኽፍቲ ኮይና እምበር እንታይ ኣእትዋ? መን እብልዋ እዚኣ? ቀስ እሞ በል ቀስ። ሕራይ ብዛዕባኻስ ኣይእትዋ። ብዛዕባ ቲቲ ከእትዋ ዶ? የናስ። ይሓተካ ኣለኹ መልሰለይ። ብዛዕባ ቲቲ እእትዋ ዶ ይእትዋን? ቲቲ እኮ ትብደል ዘላ ሰብ እያ። እዛ ሰብ እዚኣ ኸኣ ፈታዊታ፣ ቀራቢታ ክትብደል ከላ ስቕ ኢላ ክትርኢ ሕልና ኣየፍቅደላን። ኣበይ ይፋለጣ? ጆሲ፣ ካብ ሓቂ እንዶ ኣይተርሕቐና። ዕርክነትና ካብ ምሓዝ እውን ኣይግድን እንድዩ። ሓቢርናን ሓቢረንን ዘሕለፍናዮ፣ ዝበላዕናዮ፣ ዝሰተናዮ ውሑድ መዓስ ኮይኑ። ከመይ ጌርካ ካበይ ይፋለጣ ትብለኒ? ደሓር ከኣ ብዛዕባኻን ብዛዕባ ቲትን ስለ ዝሓሰበት እያ ምስታ ሰብ ተዘራሪባ እምበር፣ ክትፍንጥሕ ወይ ክትዘርግ ደልያ ተትኸውን ብቐጥታ ንቲቲ ምንጋር ኣይጸግማን እዩ። ልቢ ስለ ዘዕበየት ግን ከምኡ ኣይገበረትን። ክተመስግና እውን እዩ ዝግብኣካ። ጸግዒ ናታቶም ዶ ትኾን ኣሎ ሓቀይ? ስምዓኒ፣ ኣነ ጸግዒ እከለን እከለን ክኸውን ኢለ ኣይዛረብን እየ። ቤቱ እንታይ ክትበልዒ? ኣነስ ደሓን ኣይጠመኹን ኣለኹ። ኦ፣ ምብላዕስ ክትበልዒ ኢኺ። ሻሂ ማይ ስተሲ ኣይሰደክን እየ። ኦ፣ ኖ፣ ኖ፣ ኣብ ምንታይ እሞ ክእትዎ? ጸጊበ ኣለኹ ብሓቂ። ዋላ ኣብኡ ትረፍ። ደስ ዘለኪ ጥራሕ ኣዝዚ። ንዕሞ ንዕ ዝሓፍተይ፣ ንዕሞ። እንታይ ተምጽልና መስለኪ? ሓንቲ ጽብቕቲ ጥብሲ እሞ ኣምጽልና፣ ምስኣ ኸኣ ማይ ጋዝ ኣምጽልና። ጥራይ ዝሓፍተይ። ሰሚዕካ ጆሲ? ኣነ ጸግዒ ሓቂ እምበር ጸግዒ ሰብ ኮይነ ኣይፈልጥን። ቅድሚ ሕጂ ብኸመይ እየ ዝፈልጠካ? ሕጂ ኸ? ሕጂ ደኣ እሞ ጸግዒ ስለ ዝኾንካ እዛረበካ ኣለኹ። ቀዳማይ ነገር፣ ዝኾነ ይኹን ሕልና ዘለዎ ሰብ ኣብዚ እዋን እዚ ጸግዕኻ ክኸውን ኢልካ ኣይትጸበ። ምኽንያቱ ጸግዕኻ፣ ዕርድኻ ተፍርስ ዘለኻ ሰብ ኢኻ። ኣንታ ዋእ። ዋእ ኣይትበለኒ። እቲ ሓቂ ኢለ ዝኣምነሉ ቅድሚ ሕጂ ነጊረካ እየ፣ ሕጂ ኸኣ ደግመልካ ኣለኹ። ሓዳርካ ምፍራስ ማለት መዕቆቢኻን ጸግዕኻን ምፍራስ ማለት እንድዩ። እሞ ኣነ ዶ ሓዳር የፍርስ ኣለኹ? እሞ ምስዛ ዮርዳኖስ ዶ ናርዶስ ትበሃል ሰብ እንዳኸድካን ምስኣ ተኸቲትካን እናሃለኻን ሓዳረይ ይጽግን ኣለኹ መቸም ክትብለኒ ኣይትኽእልን ኢኻ። ከመይ ጌርካ ኢኻ ናይ ቆልዓ መልሲ ትምልሰለይ ንዓይ? ሆይ፣ ሕጅስ ትብለኒ በል ጠፊእካ። ትብለኒ ጠፊእካ እንዶ ኣይትበለኒ። ከመይ ጌርካ ከምኡ ትብል? ዋ፣ እስኻ ደይኮንካን ሓዳርካ ቆሪሩካ? ኣብ ዘማሞቕካያ ቤት ማእሚኡኒ ኣሎ፣ ግደፈኒ፣ ኣይትዛረበኒ ዝበልካኒ። ከመይ ጌርካ ቃላትካ ትርስዖ? ዶስ ብድመጸልካ ስለ ትዛረብ? ወይ ከኣ ኣነ ዝተባህሎ ዝርስዕ ሰብ ኢኻ ሓሲብካኒ ማለት እዩ? የናስ፣ ይኣኽለና ዶ? ኣይኣኽለናን እዩ። ከመይ ገይሩ ይኣኽለና? ንቐጽል እምበር። ዋ፣ ሓቂ እኮ ኣይትዕበጥ ኣይትኽወል። እንተኾንካ ሚዛንካ ደይትሕሉ። ንሕና እኮ ሚዛንካ ተመዛቢሉ ከይትፈኩስ እምበር ኣብ ጉዳይካ ዝኾነ ቢዝነስ ስለ ዘለና ኣይኮናን። ትተረኒ ኣለኻ ዶ ሓቀይ? ኣነ ኣይኮንኩን ተረካ ዘለኹ ጆሲ። ሓቂ ግን ብነብሳ ተራር እንድያ። ዛስዋይ ከኣ እዩ ዝኾነ ሰብ ካብኣ ዝሃድም። እሞ ኣነስ ይሃድም ኣለኹ ማለት እዩ? ትሃድም ጥራሕ፣ ትምልጠጥ እምበር። ንብላዕ፣ ንብላዕ። ሓቂ እንተለካ፣ ሕጂ ንጸውዓዮ፣ ንደውለሉ፣ ንረዳዳእ ኸኣ። ኣታ እንታይ ንጸውዓዮ ንረዳዳእ ትብለኒ? ኣቐዲምኩም ክልቴኹም ተረዳዲእኩም ዶ? ንዓኻ ክነጥቅዕ ወይ ክነፍሽል ከም ዘይንረዳዳእ መቸም ትፈልጥ ኢኻ። እንተ ደኣ ክልቴና ተረዳዲእና ኣለና ኸኣ፣ ንሕና ኢና ቅኑዓት ማለት እዩ። ስለዚ ክልቴና እንተ ተረዳዲእና፣ ንክልቴና ዘረዳድእ ሓደ ነጥቢ ኣሎ ማለት እዩ። ንስኻ ንበይንኻ እንተ ደኣ ሃሊኻ ግን፣ ነብስኻ ክትሓታ ዘለካ ንስኻ ኢኻ። ስማዕ፣ ንስኻ ይኹን ንሱ እኮ ብዛዕባይ ዋላ ሓንቲ ኣይሓሰብኩም። እዋ። እወ። ብዛዕባ መን ደኣ ሓሲብና? ብዛዕባ ትዕግስቲ። የቐንየልና። ብዛዕባ ትዕግስቲ እንተ ደኣ ሓሲብና እሞ፣ ብዛዕባኻ ከም ዝሓሰብና ክትፈልጥ ነይርካ። ምኽንያቱ፣ እቲ ብዛዕባኣ ንሓስቦ ምሳኻ ዝተኣሳሰር እዩ። እቲ ብዛዕባኻ ንሓስቦ ከኣ ምስኣ ዝተኣሳሰር እዩ። ምኽንያቱ፣ ሓደ ኣካል ኢልና ስለ ንሓስብ። ወይ ከኣ ጠቕሊልኩም ቃል ኪዳንኩም ኣውሪድኩም ተበታቲንኩም ተኾንኩም ንገረኒ። ኤልሳ፣ ኣብዚ ጉዳይ እዚ ብዙሕ ግዜ ዶ ተዘራሪብና? እሞኸ? ባዕሎም ኣለውዎ። ኣብ መንጎኦም ዘእቱ፣ ብዛዕባኦም ንክትዛረቢ መሰል ዝሃበክን ዘፍቀደልክን የለን ዶ ተባሂልና? ኣብ መንጎ ደሞ ኣትየ? ኣብ መንጎኦም ዶ ኣትየ ኢኻ ትብልኒ? እንታይ እየ ገይረኪ? ዘይትሰምዕኒ፣ ካበይ ሓሊፉ መን እዩ ክዛረበኪ ትደሊ ዘለኺ? ስማዕ እስከ እስኻ። ንቲቲ ከይትነግራ ኢልካ ዶ ኣጠንቂቕካኒ ሓቂ? ኣጠንቂቐኪ እወ። እሞ ቲቲ ደኣ ክትንገር እኮ እዩ ነይርዋ። ዘረባኻ ከቢድኒ ግን ስቕ ኢለ ኣለኹ። እዋ፣ ናብኣ ዘደውልኪ እንታይ ኣለኪ? ንዓ ደኣ ድውለላ ንፈረቓ። ሓንቲ ስዲ ውረተኛ ስለ ዝኾነት ከዋርዳ ኢለ ደዊለላ። እንታይ ይምልከተኪ? ኣብ ዘይመኣዳ ትቕረብ፣ ዘይሰብኣያ ትምነ ከልቢ ዕብዲ ስለ ዝኾነት። ኣንቱም ሰባት፣ ኣንቲ ሓፍተይ፣ እንታይ እዩ ማዕረ ክንድዚ? ሰብኣይኪ ድያ ወሲዳትልኪ? ሰብኣየይ ተትወስደለይ እሞ ካልእ ነገር እንድዩ ነይሩ። ንስኻ ኸኣ ኣገባብ ዘለዎ ትግርኛ ተዛረብ ሕራይ። እንታይ ስለ ዝበልኩ ኢኺ ኣገባብ ዘለዎ ትግርኛ ተዛረብ ትብልኒ? ቲቲ ንዓይ ጓናይ ድያ? ኣንታ ኣነ ከምኡ ማለተይ ኣይኮንኩን። እንታይ ከምኡ ማለተይ ኣይኮነን ደኣ? ሕማቕን ጽቡቕን ዝረኣና፣ ብሓንሳብ ጽቡቕ ግዜ ዘሕለፍና ፋሚሊ ዶ ኣይኮንና? ከመይ ጌርካ ደኣ ከም ዘይትፈልጥ ትኸውን ሕጂ? ሰብኣይኪ ድያ ወሲዳትልኪ ከኣ ክትብለኒ? ናይ ቲቲ ተኾነ ከ ኣይሕመንን እዩ? ጸገም መሓዛኻ ማለት ሕማምካ ማለት ኣይኮነን ድዩ? እዩ፣ ግን ንኹሉ ኣገባብ ኣለዎ። ንስኺ ግን ኣገባብ ዝበሃል የብልክን። ኣገባብ ንዘይትፈልጥ ሰብ በገባብ ኣይትረድኣን ኢኻ። ኣንቲ ተረድእና እንዶ። እሞ ከተረድኣኒ ዘይከኣልካ? ኣነ ሰሌ ዶ? ቤቱ፣ ሃየባ ብልዒ፣ ንዓና እኮ እዩ እዚ መግቢ። እበልዕ ኣለኹ። ዘይበላዕኺ? ኮኾል ሰክረ? ክስከንኪ። ኖ፣ ኖ፣ ደሓን። ደሓን፣ ደሓን ንእሽተይ። ውይ፣ ንእሽተይ ደሓን እዚኣ ትቤት። በጃኻ ፕሊዝ። ውይ፣ ኣይፈቱን እየ፣ ሶሪ። ታንክ ትቤት። ያው በል ንብላዕ፣ ንብላዕ፣ ንብላዕ በል። ቤቲ ሽኮር፣ ከምታ ትግጥም እያ። ውይ፣ ጽናሕ በል። ኣነ ኸኣ ረሲዐያ እንድየ ጸኒሐ። ስዋ ተኾልስኒ ከለኺሲ፣ እዚ ንጉስ መሊሱ መቐረት ይውስኽ። ቴንክ ዩ ሃኒ። ክደግመካ ዶ? ዋ፣ ለማ በለኒ እምበር። ቤቱ። ኣቤት። ምሳይ እባ ኩኒ። እንታይ ደኣ ትሓስቢ? ሓሳብ ኣይሓዝኪ። ዝኾነ ሽግር ተሎ ኸኣ ንዓይ ንገርኒ። ትሰምዕኒ ዶ ኣለኺ? እወ፣ እሰምዓካ ኣለኹ። እወ፣ እንታይ ማለተይ ይመስለኪ? ደጊምሲ ሓደ ኢና። ንብላዕ፣ ንብላዕ። ንስኺ ኣብ ኩሉ ጉዳይ ምሳይ ንኸይትረዳድኢ፣ ሓሳበይ ንኸይትሰምዒ ምሒልኪ ኢኺ፣ ኖ? ስለምንታይ ግን? ስለምንታይ? መዋእልና ኣብዚ ዝተላዕለ ጉዳይ እንዳተጨቃጨቅና ክንነብር? ኣነ ክንሰማማዕ እምበር ክንጨቃጨቅ ኣይደልን እየ። ክንሰማማዕ ተትደልዪ፣ ዘሰማምዕ ደይትገብሪ? እስኻ እኮ ኢኻ ኣነ ዝበልክዎ ጥራሕ ይኹን ትብል ዘለኻ። ርእይቶይ ከይስማዕን ሓሳባተይ ከ ኣይገልጽን። ባሕሪ ህይወት።